سلام تخطاتلتنا الشانل كمي كان يخون كمي تخونو سناي كتكونو من يوتيو لومي حانتا قدا ستارستي حيزا غريبا زلغو لو من ريو دما بزعبا انتاي كن مهارا لنا نخنوسن زحقزنا طبابينا هنري عبزو حجي قالا كابت ببزحي زحطوتو نقر انتلو يس كن مهار تدالينا لها خن عبي تدالينا لها كلوات تدالينا لها نابي قزنا هم نخيد قنت افينا كمي جيرنا هم نبقس يشقرنا لو زبل حتو بتدقاقامي يزمت بفلاي دما كابنا اشتو دك 15 دك 17 دك 22 دك 15 زلو ابኦም ببزحي زمتي سلازي زالو من رياض لنا رسي نعانا ندكنا نحواتنا نكنحجز اقداسي طباب كتكون تخليا نسادما انتاي كمهار حشني نابي قصي كخيدي حشني ايناي فيلد انت تمهاركو حشني يلون اذا حتى كاسب اقداسي نطبي ملو بملو كتملس تخل نطبي هازيا سلازي مس نفسنا كفيلنا نفس وقفنا نخالص بنغ نحجز لنا ديكو نفس نفسنا نغ نحجز كلتك املا يزدل ذات بزيا كينا وحكو كتانا باخو توكمي نوح زبلت ايكونتنجن بزح كونتنت زلوايا اقداسيتيا I am sure you will like it سناي مكتتالي قبرلكم كعب مجمريا لايك هبواتا فيديو نابزو حاد كتبت تحت الساس لزقبر سناي مكتتالي حجنا بتتحستونا خناتينا مجمريا كا نايلومي تمرتي أبربعت أقدست كورنعات زتمغلت ياخد كون أب نفسه كف كورنع دما حدا قداسي بقتاي كلونا أموداتا كتأساسرو كفتنيه سلازي كساب مودات حانت ترايريخا خد كيدا يتخلنيخا ناتوسخي زخيد نتبينا هنري سلازي 4 كوادرانتس نبل نيرنا نذكر تغينا ما تسكرم كن مهار كلنا كوادرانتس لذي 4 كوادرانتس ويك 4 عنافر كلوانا نوسان زدغمانا اتا قداميت فيلد ابزيان تايكن رينا what you love and good at ابزيانت بزيا مجمريا نسخة تفكرو نجرن نسخة تملكو نجرن نغنري سلازي ابزي كله بزعبات تمرت دي بزعبة هيابنا دي بزعبة فلتت دي بزعبة كنكدون دلدي نغنري سلازي ابزي عود زي قداميت انتهى زلاتنا نحنا نفكرون نخولون كلاي مزخون ابزيانت سلازي ابزي كوفيلكم تا فيديو تطوبيلكم نسخة وي نسخي تفكر نجر انتهى لك تفتو نجر منو محالتا في خازي سلشو كان تايو صحفوه كوم دما تفكرون كلهم صحفوه مما شعو دما اتهم سخم تملكوهم كصحفو اتحاده ابلا علي كلهم تفكرون دهريوخا اتهم نسخم تملكوهم دما صحفوه. So we're going to go to the next. Number 2, what you love but you're not good at it. تخاليتنا بدما بملو الحيل بملو لبخا تفكرون تفتوى النجار يزي. So كلهم تم بلبخا تفكرون جن عبزي حج ساعات زي ملخ يوم زي تقولهم زي تتقاملهم زي لها كتشرح لهم زي كالكا زي لها رأي عبزن تايلنا نفكرومن نملكومن إنارينا زلنا عبزجن نخونا ندليو كنفلطو ندلي دس بلنا عودي نرأيومو يقداس عبزيك زيزيا كنت قاملو كإلات زي بلنا مزخون عبزي عودي كنسفرينا سلزي تعرفي لي بربعت مغيلكم كما غيركم صحفوا نزا فيديو نراهم مالتي تطولا بلوا I don't care تطوى بيلكم إنا تخطاتلكم كتكتسلو دس بلني سالسيتي كوادرانت what you don't love and not good at أبتا سالسيتي كوادرانت أبزيان تاكن رينا بغيرون غيرهم اللغو زي تفكرهم نقرات في وقت دس زي بلوخان نقرات ونكل يدما زي تملكم زي تخلو من سلازي أي تفتوني خط نقر ذكر فالنا هيوتك أي تفتوني خا كم دما أي تخلوني خا زي تفتوى إن زي تخلو أبزا سالسيت كوادرانت أبزي أسفروا نغطل لنا point number 4 what you don't love but very good at رابعت نتبي إذا قداي زي زوم نقرات زياتهم أي تفتوهم نيخا أي دس هاي بلوخانيهم يقداس تملكم يخا تخلوهم يخا كابتن مكرو تبوك يركي غتصرحوا سلازي أبزا كفال بتعمل هنا تبوك يرنا نخلوه جن زين فتولو زو نقرات كله خليو تبوك يركي فتوى تخلوه كتقبرو تخيل يخا نفع يخابو جن تابل بخاكن دس بلاك هيكونن سلازي أبزيانت بزيادما كم زين زعم سلامت بتات بين النفليين سلازي 4 كده أجملكم حتى تبالي أب مجمريا نفكرو نقول لا يدما نخولو نفكرون نفتون نفكرون نخولون يلنا لنا أب تقدامتي أب كاليتي نفكرو
ግን ክሳብ ሕጂ ዘይንኽእሎ ክንጥቀመሉን ክሰርሓሉን ዘይከኣልና ዘለና ኣብ ሳልሰይቲ ዘይነፍቅሮ ከምኡ ድማ ዘይንኽእሎ ኣብ ራብዓይ ድማ ዘይነፍቅሮ የግዳስ ንኽእሎ ኢና ንብል ዘለና በብሓደ ክንሪአን ኢና ሕጂ እንታይ ክንገብር ከም ዘለና ወይ እንታይ ምዃኖም ተፍቅሮን ፅቡቅ ጌርካ ትኽእሎ እንታይ ይበሃል ፓሽን ናትካ ይበሃል ወይ ድማ ናትካ ወኒ ይበሃል እዚ ወናም ዝበሃል ከምኡ ስለዚ ፅቡቅ ገይሩ ካብ ልቢ ዝፈትዎ ሰብ ነዚ ነገር እዚ ከምኡ ድማ ይኽእሎ እዩ ድማ ሕጂ ኣብ ሓደ ወንስ ኣብ ሓንቲ ነገር ጥራይና ንጥቀመላ ሰኻ ወናም ድምፃዊ ጥራይና ንብል ወናም ጊታሪስት ወናም ደራፋይ እንታይ ማለት እዩ ወናም ደራፋይ ክንብል ከለና ማራ ንፍዕ ጥራይ ዘይኮነሲ ይፅለልካ በቲ ደስታናቱ ሲ ኣይደክምን እዩ ንዑ ገይሩ በቃ ሙሉእ መዓልትን ለይትን ኣብኡ ክሕልፍ ዘይስልችዎ ድምፃዊ ማለት እዩ ብኻልእ ኣዘራርባ ድማ ሓደ ንፍዕ ስነ ጥበበኛ ግን ዘይፈትዎ ክኸውን ይኽእል ስለዚ ወናማይ ትብሎን ኢኻ ስለዚ ይኽእሎ ዳ እምበር ኣብዚ ራብዓይ ነጥቢ ክኸውን ይኽእል ንግደፈሱ ናይ ድምፃውያን ኣብታ ቀዳመይቲ እንታይ እዚ ንመልኮ ነፍቅሮን ክልትዩ ዘለና ኣብዚኣ እንታይ ኣላትና እዚኣ ቦታ እዚኣ it's called our passion እዚኣ ዓለም እዚኣ ኣብዚኣ ዓለም እዚኣ ክትነብር ተጀሚርካ you're the happiest person እዚ ቦታ እዚ እቲ ዝበዝሐ ግዜ ዝበለፀ ሓጎስ ዘምፃልካ ቦታ እዩ ስለዚ እንታይ ከም ንገብር ፅኒሒልና ክንሪኢና ኣብዛ ካልአይቲ ነጥቢ ኸ what you love but not good at እዚኣ ድማ ተፍቅሮ ግን ዘይመለኽካዮ ዘለኻ ተህቦኻ ወይ your potential ንብሎ ማለት እዩ ተህቦኻ ተዋሂቡካ ኣሎ ፀጋ እዩ ትፈልጦ ኢኻ ተህቦኻ ስለ ዝኾነ ትፈትዎ ኢኻ ድማ የግዳስ ክሳብ ሕጂ ማስተር ኣይገበርካዮ ናይ መለኽካዮን ኣለኻ ስለዚ ኣብዚ ትፈትዎ ነገር ፈሊጥካ ኣለኻ ጥራይ ምልከት ኣብ ልዕሊኡ ከተጥሪ ኣይከኣልካን ኣለኻ which is very good no problem መንገዲ ኣለዎ እዚ እውን ንምንታይ ከም ንጥቀመሉ ኣብ ሳልሳይ what you don't like what you don't love and not good at እዚ ንኣብነት ንደቂ ተባዕትዮ ኢለ ከም ኤግዛምፕል ስራሕ ገዛ ሓበሻ ደቂ ተባዕትዮ ዝበዛሕና ማለት እዩ ኣብ ስራሕ ገዛ ንፍዓት ኣይኮናን ወይ ድማ ኣይንፈትዎን ክንከውን ንኽእል ኢና ከም በዓል ጆርጅ ሓዊስካ ማለት እዩ ስለዚ ኣነ ንኣብነት ካብ ኣተዓባብያይ ብዙሕ ንፍዕ ኣይኮንኩን ኣብዚ ዝፈትዎ ስራሕ እውን ኣይኮነን ኦፍኮርስ ስራሕ ገዛ ዝፈትዎ ሰብ ውሑድ እዩ ግን ነፍሲ ወከፍ ሰብ ድማ ከም ዘለዎ ዘይፈትዎ ዝኾነ ነገር ዘይፈትዎ ጥራይ ዘይኮነኻ ዘይክእሎኻ ስለዚ ዋላ ክገብር ተደልየ እውን ዓቕሚ የለን ማለት እዩ ስለዚ ዘይምፍታውን ዘይተብሎ ንዓይኒ ኣብነት ናተይ ኤግዛምፕል ክሪኦ ከለኹ ዴይሊ ታስክ እዚ ኣብ ገዛ ትገብሮ ስራሕ ፅሬት ድዩ ገለገለ ክኸውን ይኽእል እዩ እዚኣቶም ብዙሕ ክእለት ከይህልወካ ይኽእል እዩ ብዙሕ ድማ ናቶም ባህጊ ከይህልወካ ይኽእል እዩ ፖይንት ናምበር 4 ፅቡቅ ጌርና ንኽእሎ ግን ዘይንፈትዎ እዚኣ ስራሕና እዩ ዝበዛሕና ሓበሻ ኣብ ስደት ዘለና ብፍላይ ስራሓትና ካብ ልብና ደስታ ዝፈጥረልና ኣይኮነን ገንዘብ ስለ ዘድልየና ክንነብር ስለ ዘለና እሱ ስለ ዝኾነ ትዕድልና ኢና ንሰርሖ ዘለና እምበር ነፍቅሮ ኣይኮነን ግን ኣብኡ ከዓ ተመክሮ ምስ ገበርና ንፍዓት ኢና ኣብ ስራሕና ብዙሓት ሰባት ንፍዓት ኢና እንታይ ማለት እዩ እዚ ንፍዕ ኢኻ ኣብኡ የግዳስ ካብኡ ዝበለፅ ተትረክብ ምርጫኻስ ካሊእ እዩ ደስታኻ ወይ ካብ ወንኻ ኣይኮነን ስራሕ ስለዚ ትኽእሎ ኢኻ ግን ኣይተፍቅሮን ኢኻ እዚ ስራሕና እዩ ማለት እዩ ስለምንታይ ንርኢ ኣለና ሕጂ ናብ ውሳነ ክንከይድ ኢና እቲ ናይ መወዳእታ ነጥብታት እዚ ፍልጠት እዚ እንታይ ክትገብረሉ ኣለካ እዩ ፅቡቅ እዩ ዝፍልጠት እዚ ክትፈልጦ እንታይ ውሳነ ግን ክትወስድ ኣለካ ኣብ ነፍሲ ወከፍ ነጥቢ ኣብዚ ዲኻ ደለኻ እንታይ ውሳነ የድልየካ ክንርኢና እዛ ናይ መወዳእታ it's very important so ኣብታ ቀዳመይቲ ንስኻ ተፍቅሮን ንስኻ ትመልኮን ነገር እንታይ ይደሊ ካባኻ ናትካ ውሳነ እንታይ ክኸውን ኣሎ ኣብዚ ተገዳስነት ፎከስ ኣቓልቦ ናትካ ኣተኩሮ ናትካ ክትህቦ ኣለካ ነዚ ምክንያቱ ኣተኩሮ እንድሕሪብካዮ ትፈትዎ ኢኻ ትኽእሎ ኢኻ ስለዚ ኣተኩርካ ክሰርሓሉ ተጀሚርካ ብቐሊሉ ክትዓብየሉ ትኽእል ህያብ ናትካ እዚ ቦታ እዚ ብቐሊሉ ክትዕወተሉ ትኽእል ቦታ እዩ ስቡሕ ግራት ናትካ እዚ እዩ ስለዚ እንታይ ንብል ኣለና ኣብዚ ተፍቅሮን ትመልኮን ኢና ንብል ዘለና ብዙሕ ግዜ ነዚ ነገር እዚ ኣቃሊልና ኢና ንሪኦ that's a problem መብዛሕትኡ ሰብ ነቲ ዝፈትዎን ዝመልኮን ዋጋ ዘለዎ ነገር ጌራ ይርዮን እዩ ኣብ ካሊእ ዝጥምት ስለዚ ኣተኩሮ ናትና ተመሊስና ኣብ ነፍስና እንታይ ኣሎ ኣነ ዝኽእሎን ኣነ ዝመልኮን ኢልና መንሕሰብ
እንድሕሪ ፈሊጥና ኣተኩሮ ንግበረሉ ምናልባት ገንዘብ ዘየምፃልና ክኸውን ይኽእል ዝያዳ ኣብዚ ሕጂ ኣነ ክዛረብ ከለኹ ናብ ክሪያ ናብ ስራሕ ናብ ዓለም ናብ ውፅኢት ስለንዛረብ ዘለና እዞም ንብሎም ዘለና ናብ ዕዳጋ ክመፁ ዝኽእሉ ነገራት ክኾኑ ኣለዎም ንኣብነት ኣነ ዝፈትዎን ዝኽእሎን ድቃስ እዩ እንድሕር ኢልካኒ it doesn't help ምክንያቱ ድቃስ ፅቡቕ ነገር እንድዩ ግን ኣመና ስለ ዝደቀስካ ክትክፈል ኣይትኽእልኒ ኢኻ ስለዚ ንብሎ ዘለና ኣብ ዕዳጋ መፅዩ ውፅኢት ከምፃልና ዝኽእል ነገራት ኢና ንብል ዘለና ገለ ነገራት ግን ኣብዚኣ ከነስተውዕላላ ዘለና ዋጋ ዘይብሉ ክመስለና ይኽእል እዩ የግዳስ ንኽእሎን ምኻ ክንገብሮ ምልከት ዘለና ምኻ ፍትወት ዘለና እንተኮይኑ መንገድታት ንድለ ከመይ ጌርና ናብ ዕዳጋ ከነምፅኦ ንኽእል that's why ድማ ኣተኩሮ ክትበለካ ክንብል ከለና ነዚ መንገድታት ንምድህሳስን ንምድላይን ግዜ ክትህብ ኣለካ ንማለት እየ ስለዚ ኣተኩሮ ናትካ ተገዳስነት ናትካ ይደሊ ዝግራት እዚ እንድሕር ክኢልካዮ you're going to be very happy and you're going to be very successful ኣብዚኣ ቦታ እዚኣ point number 2 እንታይ ክንገብር ኣለና ኣብ ካልኦት ነጥብኸ ንስኻ ተፍቅሮ የግዳስ ዘይመለኽካዮ ተህቦኻ ዝበልናዮ እንታይ ክትገብር ኣለካ እሱ yes ክትመሃሮ ኣለካ ክትመሃርዮ ኣለኪ እንታይ ክመሃር ኣለኒ እንታይ ከፅንዕ ኣለኒ ናበይ ክኸይድ ኣለኒ exactly it's here a combination of these two ኣብዚ ዘሎ ምናልባት እዚ ዘሎ ናብዚ ክቕየር እዩ ምስ መለኽካዮ እዚኣ ተህቦኻ ምስ መለኽካያ ናብ ፓሽን ናትካያ ትቕየር ስለዚ ተፍቅሮ ግን ዘይመለኽካዮ ዘይፈለጥካዮ ዘይከኣልካዮ ዘለኻ ተመሃሮ ነዚ ክትመሃሩ ከለኹም ቀሊል እዩ ህይወት why because you love it ንተፍቅሮ ነገር ንኣብነት ትፈትዎ መፅሓፍ ኣንቢብኩም እንተነርኩም ረኣይዎ ጠጠው ክትብል ኣይትኽእልኒ ኢኻ ትፈትዋ ፊልም ረኣይዋ ጠጠው ክትብል ኣይትኽእልኒ ኢኻ ስለዚ እቲ ትፈትዎ ነገር ክትመሃሮ ከለኻ ብጣዕሚ ኢኻ ስሱዕ ትቕልጥፍ ኢኻ ክትውድእ ትደሊ ኢኻ ኣብዚ ሕጂ ይርአያ ናብዚ ናተይ ትምህርቲ ብዙሓት ሰባት በቃ ቀልጢፍካ እንተስደደልና እቲ ካልኣይ ክፋል ቁሩብ ተፀበዩ ትብሎም ዓቕሊ ይገብሩን እዮም because they are so happy to go forward ነቲ ትምህርቲ ስለ ዝደልይዎ ስለዚ that's exactly what I try to help with ኩሉ ትምህርትና ኣነ ዘድልየኩም ኣብዚ ለኒ ማለት ኣይኮንኩን ኣብዚ ናተይ ዌብሳይት ይግዳስ ኣሎ ትምህርታት ኣብ ሂወትካ ክዓውተካ ዝኽእል ከመይ ጌርካ ነፍስኻ ትፈልጥ ከመይ ጌርካ ኮምፒውተር ትመሃር ከመይ ጌርካ ከምዚ ኩል ዝኾነ ፕሬዘንቴሽን ክትቀርብ ትኽእል ከመይ ጌርካ ኣብ ስቶክ ማርኬት ገንዘብካ ኣዋፊርካ ናብ ዝለዓለ ደረጃ ክትከይድ ትኽእል ከመይ ጌርካ ኦንላይን ቢዝነስ ናትካ ከፊትካ ነዚ ንብሎ ዘለና exactly እሱ ኢና ንዛረብ ዘለና ነዚ ብዚ ንገብሮ ዘለና ናትካ ወኒ እሞ ንስኻ ድማ ንፍዕ ከመይ ጌርካ ንዕዳጋ ተቕርቦ ቴክኖሎጂ ተጠቂምካ ናትካ ኦንላይን ሾፕ ጌርካ ናትካ ዌብሳይት ዲዛይን ጌርካ ንዕዳጋ ከተብፅሖ ከለኻ ብቐሊሉ ክትዓቢ ትኽእል ኢኻ ንእሽተይ ብንእሽተይ እናኸድካ ማለት እዩ that's what we are talking about here ስለዚ እዛ ቦታ እዚኣ እንታይ ክመሃር እየ እንታይ ከፅንዕ ናበይ ገፀይ ክኸይድ ትብሉኒ ሕቶ እዚኣ እያ ቦታኹም ተፍቅርዎ ድለዩ ደስ ዝብለኩም ንዓኹም ልብኹም ምልኣት ዝህባ ሙሉእ መዓልቲ ኣንቢብኩምን ሰሚዕኩምን ርኢኹምን ክፀግቦ ዘይትኽእሉ ነገራት ኣለና ድማ እሱ ፈሊጥኩም ናብኡ ገፅኩም ዝወስደኩም ትምህርቲ ምፁእ ዘተሓሓዘኩም ትምህርቲ እንተመሪፅኩም ዕውታት ጥራይ ኮንኩም ክትኮኑ ሕጉሳት ክትኮኑ ኢኹም ኣብ ሂወት ድማ ሕጉስ ሰብ ዝበለፀ ዕድል ኣለዎ ዕውት ንክኸውን because happiness is an advantage ሕጉስ ሰብ more motivation ኣለዎ more ተበግሶ ኣለዎ more ክፅዕር ይኽእል ብኡ መንፅር ድማ ዓወት ናብኡ ዝቐለለ እዩ ይብሉና ስለዚ this blue zone is very important ነዚኣ ናብዚ ግሪን ንምቕያር እዩ ድማ ዕላማ next topic what you don't like and you're not good at ዘይተፍቅሮ እምኻ ዘይትኽእሎ እንታይ ኻ ክትገብር ኣለካ ነዚ ብዝተኻለ መጠን ተውሕደሉ መንገዲ ኢኻ ትደሊ ግዜ ናብዚ ተጥፍኦ እዚ ነገር እዚ ኣውትሶርስ ይበሃል ዝከኣል እንድሕር ኮይኑ ክሸጦ ከተኣልዮ ኣለካ ካብ ሂወትካ የስ ፅሬት ናይ ገዛኻ ገለመለ መብዛሕትና ሰራሕተኛ ክንቆፅር ኣይንኽእልን ኢና እቶም ዓበይቲ ክኢላታት ግን ነዚ ስራሕ እዚ ብሰራሕተኛታት እዮም ዘስርሕዎ why they want to focus on this they really want to focus their life in here my dream is that ናተይ ስራሕ ኣብ ደረጃ በፂሐ ነቲ ዘየለየኒ ስራሓት ንኻልእ ሰብ ገዲፈ ኣነ ኣብዚያ ግሪን ዞን ናተይ ክነብር ብመንፅሩ ድማ ነዘን ክልትየን ክፋልና ሂወተይ ኣብዚ ምሻ ኣለኻ ዘድልየካ ሓደ ነገራት ድማ እናተምሃርካ ምስቲ ወንኻ ዝኸይድ እናተምሃርካ ስለዚ I want to be on this side you as well ንስኻ ድማ ስለዚ እዚ በፅሒ ግዜኻ ኣብዚ ተጥፍኦ ተለኻ ሕጉስ ክትከውን ኣይኮንካን this is the hard truth ዝበፅሒ ግዜኡ ኣብ ዘይፍቅሮን ኣብ ዘይክእሎን ዘጥፍእ ሰብ ክሕጎስ ኣይክእልን እዩ ምክንያቱ ዘቆንዝዎ ጥራይ ዝገብር ዘሎ ስለዚ ብዝተኻለና መጠን ኣብ ዝነጥፎ ግዜ ከውሕት ክኽእል ኣለዎ good next
صبو غيركا تملكو جن زيت فتوى سرحكا كون خلي نابن سرحنا كم زبلكو خلنا خينا فقرنا خلينا جن نفعاتنا هو 16 ساعات جن اب زيت فتوى نجر كتتفق لها كسارايو زي قدس كنا جنزب تطلقها يسنا حادك وعود عمتات قبرت خليها كساب على خات بتصح جن ملي هيوت كابوك تعلفو ممراز جن جيجايو سلازي كابز نجر زي عبديل كاجزي نابز جس كاخد بجس نابز يوم كل تجس كا جزية كابز عبديل كا نابز خد مت جزية كابز عبديل كا نابز كت مت علك مالتي الأماناتنا أما ودعتها what is the thing تاني مودعته وسانة هيوتنا نابين خدمت كنت أرى لنا كابز كلتيو نابز كتالي هزلو زياتا ناي مودعته الأمانة خد كون زلو وانديا يقداس نابزيا نخنبتح مجمريا نزبوت هذي كنسبحو كنكلالنا عبز كنفع كنكلالنا كل زلينا كلت أزيا قدمي كلتا عامتين قلن كم زيات مثل فيديو جير لكم نيري أبت جزيتي exactly I did this in my life سلازي أبت جزيتي أبزع عودزي بزح invest جيري بزح تماهيري بزح حبيبي بزح تعيري and I moved a lot to here right now حجي زبز حق زي أبزي زت فاصل لخاني guess what I am the happiest person I'm one of the happiest people سلازي انتهينا مالتيو يكاليو كل أنا زمهركم يكاليو it's possible أنا ينبرو له بدي حرين تخيتكم you can do it سلازي التمرتات ناتي أبزي ترايدي كونه أبزي درار هيوت ناي بحط كلاساتي نابزو قعزو نخبص حاكم تحجزوكم زغل practical knowledge كبكم زفتن and that's why كمي غير كاب سرح كخلخا نفتزل على درجة نابزي كتبصح تخل نزبل مجمريا ገንዘብ ኢንቨስት ግበር የዝብላኔ ካብ ስራሕካ ዘቐመጥካ ገንዘብ ኢንቨስት ግበር ኣብ ስቶክ ማርኬት ባዕሉ እና ስራሕካ ፀንሐካይ that's exactly what I did ኣነ ዝገብሮ ዝነበርኩ ድሕሪኡ ካብዚ ክእለታት ናትካ ጀሚርካ ድማ ንእሽተይ ቢዝነስ ክትጅምር ኣለካ ኦንላይን ቢዝነስ ኣብ 2017 ኣቢለ ጀሚረ ኣነ ስለዚ ንዑ ኣብ ትርፊ ግዜ ኩሉ ግዜ ኣብኡ ይሰርሕ ነይረ ስለዚ ከምኡ እናገበርኩ ንዑ እናዕበኹ ድሕሪኡ ነዚ ትምህርተይን ኣታዊታተይን ምስ ዕበኹ ናብዚ ገፀይ ከይደ ኣብዚ ስራሕይ ንፉዕ ነይረ ብዙሕ ግዜ የጥፍ ነይረ ዚሮ ገይረ እዚ all my time is invested in here ኣብዚ still I have to responsibility ለኒ ናይ ገዛ ስለዚ there are tasks ስራሓት ኣብዚ ዝገብሮም ዘለኹ ከውሕዶም እየ ዝፅዕር ዘለኹ ንኣብነት ኣብዚ ነይሩ ሕጂ መዓት ነገራት ቀደም ግዜ ትወስደለይ ዝነበረ ሕጂ ግን ግዜ ስለ ዘለኒ ወላ ሓንቲ ፅልዋ የብሉን ኣብዚ መዓት ነገራት ነይሩ ግዜ ዝበልዓለይ ዝነበረ ናብ ስራሕ ክኸይድ ሰዓታት ኣብ ትራፊክ ዘጥፎ ዝነበርኩ ገለመለ ኩሉ ሴቭ ዝገበርካ ኣብዚ ንኽትዕወት ዝበለፀ ዕድል ይበካ so at the end of the day what should you do ውሳነ እንዲ ናብ ለውጢ ዘምፃካ ናብቲ ክትኮነ ትደሊ ግዜ ጥፊእኻ ፍለጥ እሞ ተመሃሮ ናብቲ ክትመሃሮ ትኽእል ሓደ መንገዲ ጥራይካ ትብረፅ ክልተ ሰለስተ መንገዲ ኣብቲ መጀመርያ ግዜ ገንዘብካ በዚ ንስኻ በዚ ስራሕካ በዚ ብኩሉ ና ገበርካ ምስተትካዩ እቲ ዓወት ዝቐለለ ዝኾነልካ ክብለኩም ይፈቲ ስለዚ እዛ ቪድዮ እዚኣ is again one of my best videos ንዝበፅሐ ሰብ ከተብፅዕዋ ንረኽኢልኩም ዝበለፀ ኮይኑ ይስማዓኒ ተምሳይ ናይ ብሕቲ ክላስ ክትመሃሩ ትደልዩ ኣብ ታሕቲ ሊንክ ኣለኩም ኣብዛ ኣቲኹም ብዙሕ ትምህርታት ኣለኒ ንዑ ክሕግዘኩም ዝኽእል ቪድዮ እውን ኣሎ ከይክብራይዎ ምሳኹም ዝኸይድ ብዙሕ ትምህርታት ክትመሃሩ ትኽእሉ ናብ ዝለዓለ ደረጃ ክትከዱ ድማ ይሕግዘኩም ከም ወትሩ እዛ ቪድዮ እንተፈቲኹም ላይክ ኣብዋ ኣነ ርግፀኛ ንሓውኹም ንሓፍትኹም ብፍላይ ንኣሹ ዘለዉ እዛ ቪድዮ ኣብ ሂወቶም ዓብ ተራ ክህልዋ ክእል እዩ ስለዚ ፕሊዝ ተገዲስኩም ኣርእይዎምን ንገርዎም ንደቅኹም ንኣሽቱ ኣሕዋትኩም ንዓኹም ንኩልኹም ክጠቅም ስለ ትኽእል ድማ ደስ ይብለኒ ኮሜንት ናትኩም ከም ወትሩ ናትኩም ትውስኹሉ ርእይቶ እንተለኩም ከምኡ ድማ ንዓይ ዘተባበቂ ቃላት ከም ወትሩ ካባኹም እንድዩ ካባኹም እናተፀበኹ ነዛ ቪድዮ ኣብዚ ክውድየ ኣብ ካል ኣብ ሓፂር ግዜ ክሳብ ንራኸብ ሰሰናይ የምንየልኩም ቻው